ኣሎ፣ ንሕና ብዙሕ ዘይንጥቀመሉ Steuererklärung። ኦኬ፣ ኣብ ከምኡ መሊሰ ንእሽተይ ቪድዮ ክሰርሕ እየ፣ ብርከ 2019 ግበርዎ። ቀደም፣ መጀመርያ ዓመት እቲ ዓሚ እየ ሰሪሐዮ። ኩሉ ናይ ቀረጽ ቪድዮታት ከማን ክብድ ዝበለ እዩ። ወላ ሓደ ኣፍልጦ እንድሕር ዘይብልካ ንዓኻ ክትሰምዖ ክስልችወካ ይኽእል እዩ። ግን ኣብ መዓልቲ ሓንቲ ቪድዮ ወይ ኣብ ሰሙን ሓንቲ ቪድዮ እንድሕር ጌርኩም ይኣኽለኩም እዩ ደሓን። እቲኣ ቪድዮ ሓንቲ ከማን እንድሕር ከቢዳትኩም ትቆራርጽዋ ባዕልኹም። ኣነ እሱ ጥራይ ክብለኩም ዝኽእል፣ ኣብኡ ቀሪበልኩም ኣለኹ ከም መኣዲ ብነጻ ኣብ ዩቲዩብ ኣሎ ጥራይ ክብለኩም ዝኽእል። ንዓኹም ከኣ ኣገዳሲ ኣብዚ ዓዲ እንድሕር ትነብር ኮይንካ፣ ግን ብጠቕላላ ኣነ ሕጂ ንኣብነት ናይ ክንደይ ዓዲ ይፈልጥ እየ ብስርሐይ ብኩሉ፣ እቲ ሕግታት ብጣዕሚ ይመሳሰል እዩ ኣሕዋተይ። ትሰምዑኒ ኣለኹም? ሕጂ ከኣ መሊሱ ሓደ ሓቲቱ። እንድሕር ዘይትሰምዑኒ ኣለኹም ሰለስተ ግበሩለይ ቀልጢፍኩም፣ በርከ እቲ ቪድዮ ክባላሸው ኣሎ እንድሕር ድምፂ ዘየለ። እቲ ኣነ ዝብሎ ዳርጋ